ኣሕዋት፣ ሎሚ ከ እንታይ ኢና ንሰምዕ ዘለና? ብጣዕሚ ዘሕዝን ዜና፣ ልዕሊ 15 ሰባት ብግፍዒ ተረሺኖም እናተባህለ እዩ። 15 ተረሺኖም ኣለዉ። ጉዳይ ኣጓላትን ኣወዳትን ሕዚ እውን መነጋገሪ ዛዕባ ኮይኑ ቀጺሉ ኣሎ። እዚ ኣብ ዓራት ጣዕጣዕ ኣቢልኩም ናይ 5 ደቂቕ ኣይትውረዱ። እቲ ብጣዕሚ ዝገርም ግን ኣብ ኤርትራ ጸሓይ ዝበሃል የላን ዝበለት ካርማ ሓፍትና፣ ብዛዕባ ንሱ እውን ገለ ክንብል ኢና። ጸሓይ የላን፣ ጸሓይ የላን። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሎማዓንቲ መደብና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ላይክ እናገበርኩም ክትጅምርዎ ይላበወኩም። ከምኡ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። ሕዚ ናብ ናይ መጀመርያ ምድላውና ክወስደኩም፣ ሰናይ ምክትታል። ሰቐጥ ኣውረድ ሮማዕ። ኣሕዋት፣ እሞ ከም መእተዊ መደብና ክኾነና፣ ሰባት ብዛዕባ ፍቕረኛኦምን ከምኡ ድማ ፍቕረኛኦም ጠኒሳ ኣብ ዝበሃሉሉ ሰዓት እንታይ ዓይነት ሪኣክሽን ከም ዘስምዑ ኣወዳት ማለት እዩ፣ እስኪ ንስማዓዮ። ክሓተክን ሓስየ ነይረ እሞ፣ ልመን ክሓተኪ፣ ለኣኽ ክሓተኪ ዶ? ሓተታ ትምችየካ። እንታይ ዓይነት ሕቶ ድዩ? ፍቕረኛ ነይኪ ድዩ? እዎ። ኦኬ፣ ትኣምንዮ ዶ እሞ? ማለት? ማለተይ ዝኾነ ነገር ጥያቄ ጥያቐኪ እየ እሞ ጀስት ትኣምንዮ ዲኺ ኣይትኣምንዮስ ማለተይ እሙን ድየ ኣይእሙንስ ነረጋግጽ። ዋይ፣ ሳይ፣ እንታይ ኮይኑ ዝዛለ ይኣምኖ? ትድውልሉ እሞ፣ እንታይ ድዩ ጥያቄ መሲልኪ? ትድውልሉ እሞ ካብኡ፣ ካሜራ ኦፍ እኒአ እዩ። ትድውልሉ እሞ ደዊልኽስ ጠኒሰ ገለ ትብልያ። ካብኡ እንታይ ከም ዝብለኪ ንርኢ ማለት እዩ። ዋይ፣ ከብዲ? እንድሕር እንታይ እሞ ከምዚ ዓይነት ሕቶ ይድብር እዩ። እሞ እሱ ጠይቕዮ። ለኣና ኢልኽስ ጠይቕዮ። ሕጨልሽ። ጠኒሰ ዶ ክብሎ? እወ፣ ጠኒሰ ኢልኺ ትናገርዮ ማለት እዩ። ጠኒሰ ኢልኺ ትናገርዮ እሞ ካብኡ እንታይ ከም ዝብለኪ ንርኢ ማለት እዩ። ሄሎ። ሄሎ። ወይ ቤቢ። ሰላም ድዩ ናይ? እኔና እግዚኣብሔር ይመስገን። ደሓና ዲኻ? እኔኹ ኸ? ወይ ናፊቐካ ውዒለ እኮ። እንታይ ዳኣ ደይደወልካ ሎማዓንቲ? ካብ ናይ ይበዝሕ። እ? ካብ ናይ ይበዝሕ እቲ ኮን ትናፍቆት። እሞ የናይ ዝኾነ ነገር እኮ የጋጢሙኒ። እንታይ ኮንኪ? ኣጋጣሚ ሎማዓንቲ ስታይ ኮይኑ ፐሬድ ደንጒኒ ኢለ ቸክ ገይረስ ካብስ ጥንሲ እኒኤኪ ተባሂላ። ጥንሲ? እዎ። እንታይ ማለት እዩ? ጥንሲ እንታይ ማለት እዩ ባህሊ? ኣነ እስኻ ተራኺብና ኣይንፈልጥ ኢና። እንታይ ማለት እዩ ጥንሲ? ጥንሲ ሰብ ግን ደጊምኪ? ታማ ትኾን ኣለኻ፣ የኒ ኮንካ ዲኻ? ጠኒሰ ብቻ ትንለኸ ይኮነ። እዎ፣ ጠኒሰ፣ ቸክ ገይረሲ፣ ሎማዓንቲ እየ ቸክ ገይረሲ፣ ጠኒሰ። ምስ መሓዛ እየ ለዛም ኸይዳ። ካብ መን? እ? ካብ መን? ካብ መን ማለት ካባኻ? ማለት? እንታይ ማለት እዩ? ዋ፣ እንታይ ተባሂልና እሞ ድንገት እዩ፣ እንታይ ከገብር እኒአኒ ማለት እዩ? ዋረ በይዛኺ በስመ ኣብ በሊ፣ ኣብ ሰዓት ዘይተስምዕኒ። ዋይ፣ ኣረ ግደፍ። ዋ፣ ኣረ ኣነ ምን ክሊር ንኽም። ዳየ ከመይ ስምዓኒ እሞ የኒ፣ ንዓየ ከመይ ኢልካ ትሓስበኒ? ኣነ እኮ ጠኒሰ እኮ ኢለካ፣ ውላድ ይጽላእ ዶ ኮይኑ? ዋ፣ ኣረ ብማርያም በይዛኺ ሕደጊ። ኦኬ፣ እሞ ንዓየስ ንምንታይ ኢኻ ትጥቀመኒ ነይርካ ማለት እዩ? ንዓየስ ንምንታይ ኢኻ ትጥቀመኒ? ዓርክኻ እየ፣ ድንገት ኣጋጢሙኒ ጠኒሰ ክብለካ ተለኹስ፣ እንታይ እሞ ክገብር እኒአና? ኣነ ሓሲበ ዶ ኮይና? ዋይ፣ በልበልበሊ፣ ዘይተስምዕኒ፣ ተደልቲ ኦርዲ፣ ዋ። ዋ፣ ኣረ ከቢድ እዩ፣ 3 ወርሒ እናተባሃልኩስ ኣነ ከመይ ገይረ እየ ከዚ ከውርዶ? ኣሕዋት፣ ሰሚዕኹሞ ዲኹም? መቸም ኣወዳት ጠኒስና ክብሎም ከለዋ ኣዕርኽቶም ወይ ከዓ ኣንስቶም ከመይ ከም ዝድንግጹ። አ? ሪኢኹም ዲኹም? እዚ ሓውና እዚ ሲ ዝጭብጦን ዝሕዞን ጨኒቕዎ ሲ ኣውርድዮ ኢልዋ። ኣቱም ሰባት ንለብም ባሕደጉ ወይ ካብቲ ነገር ንሱ ንቆጠብ ተዘይኮይኑ ከዓ ምውራድ ሲ ኣይፍቀድን እኮ፣ ጽቡቕ እኮ ኣይኮነን። ፈጣሪ እውን ስለ ዘይፈቕዶ ሲ ተዘይነውርድ እየ ክመኽረኩም ዝደሊ ኣነ፣ ምውራድ ስለ ዘይፍቀድ ማለት እዩ። ወይ ካብ መጀመሪኡ ንቆጠብ፣ ተዘይኮይኑ ከዓ ደቅና ብሰላም ነዕቢ። እንተኾነ ግን እዚ ነገር እዚ ፕራንክ ስለ ዝኾነ ክንደየናይ ዝኣክል ኣወዳት ብጥንሲ ከም ዝድንግጹ ንምርኣይ ዝኣክል ዝተሰርሐ እዩ ማለት እዩ። ክቡራት ኣሕዋት፣ እስኪ ሕዚ ከዓ ድሓን ንቐጽል እሞ ናብ ኤርትራ። ኣብ ኤርትራ ጸሓይ ትበሃል የላን ትብለና ኣላ ካርማ ሓፍትና እሞ እስኪ ንስማዓያ። ኣብ ኤርትራ ኣበይ ዓዲ፣ ኣበይ ሃገር እሞ ነይርኪ? ካብ ሰንዓ። እሺ። ኣብ ሰንዓ ጸሓይ ነይሩ ዶ? ኣይዝክሮን። ጓል ክንደይ ዲኺ በጺሕኪ? ኣይዝክሮን እየ፣ 14 እየ። ተበራበሪ ዲነይ፣ ዲነይ ተበራበሪ፣ ተበራበሪ፣ ተበራበሪ። እሞ ኣነ ከም ገለ ኮይነ ዘለኹ ማለት እዩ። ኣነ ርእሰይ ትኽክል ዘይሰርሕ ዘሎ እምበር፣ ኣነ ዝፈልጥ ሕጂ ኣብ ሙሉእ ኤርትራ ጸሓይ ኣሎ። ጸሓይ የለን? ጸሓይ የለን? ጸሓይ የለን? እንታይ እያ ትብለና ዘላ ካርማ ሓፍትና? ኣብ ኤርትራ ፀሓይ የላን ድያ? ነቶም ሰባት ኤርትራ ማለት ኣብ ካሊእ ፕላኔት ድያ ዘላ? ቬኑስ፣ ሜርኩሪ ገለ ኣብ ምድሪ ኣይኮነትን ድያ ኤርትራ? እቶም ሰባት ዝኾነ ኮይኑ ደሓን ካርማ ዓሻ መሲላ ፈዛዝ መሲላ ክትሽውደና ክትሙክር የብላን። ኣብ ኤርትራ ፀሓይ ከም ዘላ ኢና ንፈልጥ ኣሕዋት። ተዘይሃልያ ከዓ ንገሩኒ ፕሊዝ። ዘይፈልጦ ቦታ ተሃልየኩም ፀሓይ ዘይብሉ ከዓ ንገሩኒ ኢኹም። ሕራይ እስኪ ንቐፅል። ሕዚ ከዓ ጉዳይ ዓራት፣ ሓንቲ ሓፍትና ትብሎ ነገር ኣለዋ። እስኪ ንስማዓዮ እሞ ገለ ከዓ ክንብላ ኢና። እዚ ኣብ ዓራት ጣዕጣዕ ኣቢልኩም ናይ 5 ደቂቕ ኣይትውረዱ። ቅድሚ እቲ ጉዳይ ምጅማሩ ቀስ ብቐስ፣ ቀስ ንዓስከ ተመርጻ ስራሕኺ ኺዲ ባቡር ኬት ገድፈኪ። በስመ ኣብ። ወላ እቲ ትግርኛ እኳ እዩ በቃ ጽን ኢልካ ክሰምዖ ዘይምስጠካ በቃ ካራተ። ከምዚ ሚሳይል በቃ ዱብ ተብሎ። ካልኣይ ነገር ከኣስ ኣብ ዓራት ሴክስ ክትገብሩ ከለኹም ሓበሻስ ልቺ ምጥፋእ ተሪፉ እዩ ልቺ ወላ ዋ፣ ዋ። ኣርኪብክን ናይ ብሓቂ ምሽ ናይ ልቺ ክንደይ ድዩ በጺሑ ዘሎ? ዋታ ኣነ ዘንደ ገለ ኣለኽን ትቕልዳ ኢኽን ምሽ? ኣኺልክን እዩ በቃ ኣብ ዓራት ኣብታ ዓራት ክትመጻ ከለኻስ ቀስ ኢልካ ምጽኣ። እንታይ ብሓንሳብ ከለኻ ደኣ ቀስ ኢልካ ትመጽኣ ዳፋ እምበር ትኣቱ። ብሓንሳብ እንዲኻ ዘለኻ። እንታይ ብሓንሳብ ከለኻ ናበይ ቀስ ኢልካ ክትመጽእ? ወይስ ደገ ወጺኻ ኢኻ ብሓድሽ ሳፕራይዝ ክትገብራ ቀስ ኢልካ ክትመጽእ? ሳክት እዩ በቃ እዚ ትምህርቲ ናትካ ወላ ሓደ ኢድ ይርድአኒ። ወላ ጽን ኢልካ ክሰምዖ ተደለኻስ ቧ። ያ ዮርዳ ጠፊኣትና እያ። ያ ናይ ዮርዳ ደኣ እሞ ቅድሚ ኣምላኽ ወላ ሰብ ደዊሉለይ ቴሌፎን ዓጽየ እንድየ ሰምዖ ነይረ። ዮርዳ ጠፊኣትና ኣላ ይብሉ ኣለዉ ኣሕዋት። ኣቱም ሰባት ሕደጉ ባ ንሓበሻ ኣወዳት ኣይተደናግጾም ኣትን ኣንስቲ። ንእሸይ ባ ሕደጋ ሕደጋ ንእሸይ ሲ እናተሓላለና ንኺድ ንቐጽል። ደሓን እሞ ንቐጽል። ብዛዕባ እዚ ነገር እዚ ኣነ ብዙሕ ክዛረብ ኣይኽእልን። ናይ ባዕልኹም ርእይቶ ተሃልዩኩም ግን ኣቐምጡላ ክብለኩም ይደሊ። እስኪ ናብ ሞኒካ ንቐጽል። ኣይልብምን እየ ፍጹም ትብለና ኣላ ሞኒካ እሞ እስኪ ንስማዕ። ኣሞይ ከይለበምኪ ዓሪብኪ። ዋ፣ ሃሞ ዓሻ። እንታይ ደሽን ዝልብም? ነይረ ግዜ ኢለ ክልብም፣ ንመን ኢለ? መዓር፣ ነጊረካ ምሽ ኣብ ህይወተይ ክልብም ከም ዘይደሊ 90% ከም ገይረ ፈሪመ እኳ እየ። ዓሻ፣ ለብሚ ክትብለኒ? ካብ ለብሚ ክትብለኒ ገመድ ጌርክ ተሓነቕ ክትብለኒ ሕሸኒ መዓር። ኣይልብም እየ፣ እንታይ ደሽን ዝልብም? For what purpose ኢለ ክልብም? ንምንታይ ኢለ? ብዙሓት ለባማት ከለኹም ኣብዚ ኣነ ክልብም ክመውት፣ ክልብም ክጅምር ከለኹ ተሓኒቐ ገመድ ክመውት ጥራይ ዘለኒ። ኣሕዋት፣ እንታይ ኢና ንሰምዕ ዘለና? ኣነ ኣይልብምን፣ ፍጹም ኣይልብምን፣ ካብ ለብሚ ትብሉኒ፣ ብገመድ ተሓነቒ ተትብሉኒ ዝቐለኒ እያ ትብለና ዘላ ሞኒካ ሓፍትና። ምዃና ይተሓዛን። ኣብዚ ሕዚ ዘለናሉ ሰዓት እኳ ብገሊኡ፣ ካብ ጭንቀት ዝተላዕለ ድዩ፣ ካብዚ ሕማቕ ግዜ ዝተላዕለ ድዩ፣ ብዙሕ ሰብ እኮ ክልብም ዘይደልየሉ ሰዓት እኮ እዩ ኣብዚ ሰዓት እዚ። ናይ ብሓቂ ክንዛረብ ተደሊና ሲ፣ ኣብቲ ሕማቕ ግዜ ስለ ዝተፈጠርና፣ ብዙሕ ሽግራት ንርኢ፣ ብዙሕ ሕማቕ ነገራት ስለ እናረኣና ስለ ዝኾንና ሲ፣ ክንልብመሉስ ዘይንደሊ ዓይነት ግዜ ኢና እናሕለፍና ንርከብ እሞ፣ ሞኒካ ሕዚ እውን ሓቃ እያ ክብል ይደሊ። እንተኾነ ግን እቲ ዘይምልባም ጽቡቕ ስለ ዘይኮነስ፣ ደሓን ንለብም እሞ ኩሉ ነገር ንፍለጦ እየ ክብለኩም ኣብ መጨረሻ ማለት እዩ። እስኪ ንቐጽል። ሕዚ ኸኣ ማሾ ሓፍትና ትፋጽየልና ኣላ፣ እስኪ ንስማዓያ እሞ ገለ ክንብላ ኢና ኸኣ። ኣንትኹም ኣሌኹም፣ ኣሌኹም ኣሌ፣ ኣሌኹም ኣሌ፣ ኣንትኹም ኣሌኹም፣ ኣሌኹም ኣሌ፣ ባዕለይ ክማልኣኪ። ኣንትኹም ኣሌኹም፣ ኣሌኹም ኣሌ፣ ኣሌኹም ኣሌ፣ ኣንትኹም ኣሌኹም፣ ኣሌኹም ኣሌ፣ ባዕለይ ክማልኣኪ። ኧረ ይኣኽለኪ፣ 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 ደሓን ማሾ ሓፍትና። ኣንቱም ሰባት፣ ኣነ ግን ግርም ዝብለኒ ዘሎ እንታይ ድዩ? ካብቲ ምፍጻይን ካብቲ ምድራፍን ወጻኢ ካሊእ ዓይነት ስራሕ እናሰርሐትስ መጽያ ዶ ትፈልጥ እዛ ሓፍትና? ዝኾነ ኮይኑ እታ ቲክቶክ ኣጨናኒቓታ እንድያ ዘላ። ኣነ ግን ሕዚ ሓንቲ ሕቶ ክሓታ ደልየ ኣለኹ ነዛ ሰብ እዚኣ። እታ ኩመል ትብላ ዘላሲ መን እያ? መን እያ ዋንነታ ክንፈልጥ ንደሊ ኣለና። ንማሾ ክንድዙይ ዝኣክል ዘጨነቐታሲ እታ ኩመል መን እያ? በይዛኹም፣ በይዛኹም ትፈልጥዋ ሰባት ተሃሊኹም እውን ኣድራሻ ሓብሩና ኣቱም ሰባት። እስኪ ንቐጽል። ሰካራም ናይ ልቡ ይዛረብ ይብለና ኣሎ ሓደ ሓውና እሞ እንታይ እዩ ዝብል እስኪ ንስማዕ። ባባ በርሀ። ከመይ ውዒልካ ዝወደይ? እንኩ መስጉንኒ ባባ በርሀ። ብምንታይ? ብኻራ። ከየለካ ውዓል ካራ? ቤት ጓልኩም ትማሊ ቤተክርስትያን ዘይኮነስ ምሳይ ሓዲራ። እዋ። ኣንታ ምሳ ጓለይ? ምሳይ ሓዲራ። ክደግመኩም። እንታይ? ክደግመኩም እንኩ መስጉንኒ። ብምንታይ? ብልዋ። ከየለካ ውዓልዋ? ቤት ጓልኩም ከይትጠንስ እንኩም መድሓኒት ኣዋ። ኣሕዋት፣ ሰካራም ናይ ልቡ እዩ ዝዛረብ ክበሃል ከሎ ሓቁ እዩ። እዚ እቲ ሰኺሩ፣ እቲ ከይሰኸረ እናሃለወ ዝገበሮ ብምሉእ ህይወቱ ሓንቲ ግዜ ምስ ሰኸረ ንስንስ ዝርዝር ኣቢልዋ ማለት እዩ እዛ ነገር እዚኣ። እቶም ሰባት ኣብ ብዙሕ ሰብ እዩ ዘጋጥም ማለት ድዩ እዚ ነገር እዚ? ኣነስ በይነይ ዘስተውዕለሉ ይመስለኒ ነይሩ፣ ግን ኩሉ ሰብ እዩ ከምኡ ማለት እዩ። እሞ እስኪ ንቐጽል ዳሕን። ኣብዚ ከኣ ትግራዋይ ቅድሚ 3 ዓመት ኣብ ኣዲስ ኣበባ ዝነበሮ ኩነታት ዝገልጽ ንእሽተይ እስኪ ንስማዓሉ። ኣይ፣ ትግሬ ነህ? ምን? ትግሬ ነህ ወይ? ኧረ አይደለሁም። አንተ ንግግሩ ትግሬ አይመስልም? አዎ፣ ትግሬ ይመስላል። ኧረ አይደለሁም። ትግሬ ነህ? በአማርኛ አውቃለሁ፣ እችላለሁ፣ እዘራለሁ፣ አወራለሁ። ምንድን ነው አውቃለሁ? አማርኛ። አማርኛ አውቃለሁ የሚባል አለ? አውቃለሁ፣ እችላለሁ። ነፍጣ። ምንድን ነው ኪስ ላይ ጮህ ያለው? የምን ሰርግ ነው? ኪስ ላይ ቴሌፎን ጮህ ነው። እስከወጣ? ተባርኮብኝ ነው። ምን? ተባርኮብኝ። ሰምዑ ኣለኹም ዲኹም እዚ ነገር እዚ? እዚ ሓውና እዚ ቅድሚ 3 ዓመት ኣብ ኣዲስ ኣበባ ዘጋጥም ዝነበረ ኢሉ ደኣ ዋላ ይግለጾ እምበር፣ ኣብዚ ሰዓት እዚ እውን ተመሳሳሊ ዓይነት ነገር ኣብ ኣዲስ ኣበባ ኣብ ልዕሊ ተጋሩን ኤርትራውያንን የጋጥም ከም ዘሎ እዩ ብዙሓት ምንጭታት እናተዛረቡ ዝርከቡ ካብቲ ቦታ ማለት እዩ። ኩሉ ሰብ ብመንነቱ ብዙሕ ግዜ እናተጨቆነ፣ እናተኣሰረ፣ ብዙሕ ግዜ ክሳቐን ብዙሕ ቅርሺ ክኸፍልን እናተገበረ ይርከብ እናበሉና እዮም ኣብኡ ዘለዉ ሰባት ማለት እዩ። ክቡራት ኣሕዋት፣ እስኪ ንቐጽል። ሕዚ ኸኣ ጉዳይ ከንፈር እንታይ እዩ? ጉዳይ ከንፈር ኣብ ሰዓት እዚ መነጋገሪ እዩ ዘሎ። እሞ ኸኣ ኣብዞም ክልተ ኣሕዋት እዚኣቶም እንታይ ከም ዝፍጠር። ካብ ናተይ ደጋዊ ኣካላተይ ትፈትውዮ እንታይ? ካብ ባዕልኻ፣ ካብ ናይ ፊላ ሓወይ? ኦ፣ ካብዚ ሲ? ኦ፣ ትፈትውዮ። ግን ክውሕደኪ እዩ። ሰለስተ ዶ ክገብረልኪ? ምሽ ዶ? ሓንቲ ደኣ እንታይ እሞ ክውሕደኪ? ስድዓኒ፣ ዳሕና በይንኻ ሓሸካ። ባቤና። ዳው። ከንፈርካ። ከንፈር። ኣነ ከ እንታይ ኬፍ ብን መሲልክ? ካብ ናተይ። ኩሉ እንዲ ኬፍ ድበና። ካብ ናትካ? ኦ። ዓይነይ ኬፍ ብን። እንታይ? ኣንስ ከንፈርካ እየን ደስ ዝብላኒ። ከምዚ ካልእ ከይሓስብዎ ከዓ ተዓዘብቲ። ኣሕዋት ኢና። ኣሕዋት ኢና። ካብ ናተይ ከ ደስ ዝብለካ እባ ግለጸለይ። ኩሉ ነገር። ኩሉ ደስ ዝብለካ ናተይ? ኦ፣ ኦ፣ ኩሉ። እሺ፣ ለይሽ እኮ። ኩሉ፣ ኩሉ እንታይ? ሓንቲ ጥቀሰለይ በጃ። ያ ኩሉ እንዲ እሞ። ኦ፣ ኩሉ ክኸውን ይኽእል። ናትካ እውን እኮ ኩሉ ኣብ በይንኻ ክገልጸልካ ኢለ እምበር። ግን ሓንቲ ጥቀሰለይ ደስ ክትብለኒ። ከዝውዳ እሞ እዛ ከንፈር። ከንፈር እያ ደስ ዝብለካ? ካልእ ከይትመስል ግን ተረዲእክኒ። ኦ፣ ከንፈር ኬፍ ኣለዎ። ዓይንኻ እንታይ እዩ? ኦ፣ ኣይ። ከምኡ ብዙሕ ሰብ ከዓ ከምኡ ጥምት። ኣንቱም ኣሕዋት፣ ጉዳይ ከንፈር ዳ ምንታይ ጉድያ በጺሓ ዘላ? ኣንቱም ሰባት፣ እንታይ እዩ እዚ ነገር እዚ? ረረረረ፣ ፕሊስ። ኣሕዋት ኢና ይብሉ ኣለዉ እዞም ኣሕዋትና። እንተኾነ ግን እዛ ናይ ከንፈር ምድንናቕሲ ንምንታይ እያ ኢሉስ ብዙሕ ሰብ ይሻቐል ይነጋገር ኣሎ ኣብዚ ሰዓት እዚ። ኣብ ሶሻል ሚድያ ቦሎ ቦሎ እዩ ዘሎ። በቃ ብዛዕባ እዛ ከንፈር እዚኣስ ንምንታይ ዳ ይዛረቡ ኣለዉ? ምኽንያቱ ሰብኣይን ሰበይትን እዮም ኢሉ እዩ ገሚትዎም ጸኒሑ። ንሳቶም ዝብልዎ ዘለዉ ግን ኣሕዋት ኢና እዮም ዝብሉና ዘለዉ እቶም ኣሕዋት። ዝኾነ ኮይኑ ተደናነቑ ድሓን ከንፈር፣ ዘመነ ከንፈር እንድዩ ሰዓት እዚ ተደናነቑ ጸገም የለን። ኣብዚ እኒኣ ሓንቲ ሓፍትና ኸኣ ወይ ከዓ ሓውና እስኪ እንታይ ከም ዝብለና ንስማዕ እዩ ኣሕዋት። ስምዒደይ ኣነ ግርም ለንሲ ላእይስ ዝሓወይ ብሮ ምናምን ትለኒ ላእይስ ኣነስ ቸከስ እየ ጓደኛ ወዲ ኮንኩይ ሃሙይትወኒ ላኣይ ባ ተረዲእኩም ዲ ብምንታይ ዓይነት ቋንቋ ንረደእኩም ኣነ ጓል እየ ጓደኛ ወዲ ኮንኩይ ሃሙይትወለኒ ላኣይ ባ ካብኡ ለለስ ትማሊ ዝኾነ ቪድዮ ፖስት ነይረስ ግርም በለኒ ማለት እዩ። ሕምብርትኺ ለይትሽፍንዮ ሕምብርትኺ ሃሂሉ ሕምብርትኺ ሃምዚ ዛዕ ይምልከተካ ድዩ ብኾን ብዛዕ ዓይነት ሕምብርቲ እንታይ ይምልከተኩም በኣ ኣነ ወደ ተሞቺኒ ደስ ኢሉኒ ፖስት እኒኦ እዚ ቪድዮ ዋ ጉዳይኻ ድዩ ኮይኑ እንታይ ሕምብርተይ ሪኢኻ ትወስደለይ ዲኻ እስኻ ኣዴታትኪ ምሰሊ ሃምዚ ዝኾነ ግዛዕ እንታይ ይምልከተካ ዋ ኣነስ ደስ ኢሉኒ ፖስት እዚ ቪድዮ ሽልኻ ለይተሕልፎ ተለይ ተሞቺካ ወይለይ ባይዘወይ ይመችኹም ይመችኹም ካባኹም ብምፍጣረይ ብጣዕሚ እየ ልሕጎስ ማለት እዩ። See you next time. See you next time ሓፍትና። ንሕና እውን ካባና ስለ ዝተወለድኪ ብዙሕ ነገራት ይስምዐና፣ ኣብዚ ውሽጥናስ ብዙሕ ነገር ይስምዐና ኣሎ። እታ ሓፍትና ተትፈልጥልና ነይርኪ ኣብዚ ውሽጥና ዘሎ። ንስኽሲ ነዴታተይ ኣይመስልን፣ ሕምብርተይ ቀሊዐ እየ ዝኸድ፣ ካልእ ነገር ተገበርኩሲ ናይ ግለ እዩ ኣይምልከተኩምን ትብልና ኣለኺ። ንሕና ከዓ ውሽጥና ይስምዐና ኣሎ። እታ ሓፍትና ካባና ስለ ዝተፈጠርክሲ ይስምዐና ኣሎ። ካሊእ እንታይ ክንብለኪ ኮይና? እቲ ናይ ቸከስ እየ ገለ እየ ትብልዮ ዘለኹም ውሕደግዮ ድሓን። ወዲ ዲኺ ቸከስ ዲኺ ሱ ጸገም የለን። ርእዩ ኩሉ ሰብ፣ ወዲ ምዃንኪ ክፈልጥ ይኾን እዩ ሓደ መዓልቲ። ጸገም የብሉን። ናቱ ጸገም የብሉን። ኣይትጨነቐሉ። ተኾነ ግን እታ ብዛዕባ ኣብ ናተይ እንታይ የእትይኩም ትበሃል ነገር ግን ጽብቕቲ ኣይኮነትን። ምኽንያቱ ካባና ስለ ዝተፈጠርክሲ ንጭነቕ ኣለና። ኣቱም ሰባት እንታይ ይመስለኩም? እዛ ቆልዓ እዚኣ ሲ ወዲ ዶ ጓል ትመስለኩም ክትረአ ከላ? ዝኾነ ኮይኑ ባዕላ ቸከስ እየ ትብል ኣላ። ቸከስ እንታይ ማለት እዩ ኣይፈልጥን ኣነ። ባዕልኹም ወድእዎ ኣሕዋት። ኣሕዋት እስከ ሕዚ ከዓ ናብቲ ብጣዕሚ ዘሕዝን ዜና፣ ልዕሊ 15 ሰባት ብግፍዒ ተረሽኖም እናተባህለ እዩ። እስኪ ናብኡ ክሕልፈኩም እሞ ኣብ መጨረሻ ከዓ ገለ ክንብል ኢና። ኣብ ምዕራብ ትግራይ ዘስካሕክሕ ጭፍጨፋ ተፈጢሩ ኣሎ። 15 ምልሻታት ተረሺኖም ኣለዉ። ኣብ ምዕራብ ትግራይ ወረዳ ጸገደ ጣብያ ግጨው ቁሸት ጉቤ ዘስካሕክሕ ዜና እዩ ተሰሚዑ። 15 ምልሻታት ኣስመላሽ ኮሚቴ ዝተባህሉ ብናይ ሽርሒ ዝተወደበ ጸረ ህዝቢ ትግራይ ዝኾነ ዕጡቕ ሓይሊ ከም ዝተቐተሉ ሓበሬታ በጺሑ ኣሎ። እዞም ምልሻታት ኣብቲ ከባቢ ዝነብሩ ሓረስቶት ምንባሮም ተፈሊጡ ኣሎ። እቶም ዕጡቓት ሓይልታት ነዞም ሓረስቶት ምልሻታት ምሳና ተጸንቢርኩም ተቓለሱ ወይ ድማ ዕጥቅኹም ኣረክቡ ዝብል ትእዛዝ ሂቦሞም ምንባሮም ምንጭታት እዮም ዝሕብሩ። እዞም ምልሻታት ግን ንሕና ሓረስቶት ኢና፣ ምስ ዝኾነ ይኹን ሓይሊ ኣይንውግንን ብምባል ነቲ ትእዛዝ ከም ዝነጸግዎ እዮም ዝፍልጡ። በዚ ምኽንያት እቲ ኣብ ከባቢ ዝንቀሳቐስ ዘይሕጋዊ ዕጡቕ ሓይሊ ብግፍዒ ዕጥቆም መንጢሉ ን15ኦም ምልሻታት ብዘይ ምንም ርህራሀ ከም ዝቐተሎም ኢና ሰሚዕና። ብጠቕላላ ካብ 45 ምልሻታት 15 ክቕተሉ ከለዉ፣ እቶም ዝተረፉ 30 ድማ ህይወቶም ንምድሓን ናብ በረኻ ከም ዝሃደሙ እዩ ተፈሊጡ። ካብዞም ዝሃደሙ ናይ 10 ሰባት ሃለዋቶም ክሳብ ሕጂ ኣበይ ከም ዘሎ ኣይፍለጥን። እዚ ፍጻመ ኣብ ገጠራት ምዕራብ ትግራይ ዘሎ ኩነታት ጸጥታ ክሳብ ክንደይ ኣስጋኢ ምዃኑ ዘርኢ እዩ። እቲ ከባቢ ካብ ቁጽጽር መንግስቲ ወጻኢ ኮይኑ፣ ህዝቢ ብሰላም ክንቀሳቐስ ኣብ ዘይክእለሉ ደረጃ ከም ዝበጽሐ እውን ጸብጻባት የርእዩ። ምምሕዳር ይኹን ዝተወደበ ስሩዕ ጸጥታ ኣብ ዘይብሉ ከባቢታት፣ ህዝቢ ንኸቢድ ስግኣት እውን ተቓሊዑ ይርከብ። ኣሕዋት፣ እሞ ከም ትሰምዕዎ ዘለኹም፣ እቶም 15 ሚሊሻታት ኣብ ምዕራብ ትግራይ እዮም ተረሺኖም ዝበሃል ዘሎ። ካብ ኣብ ውሽጢ 45 ሚሊሻታት እቶም ዝተረፉ፣ እቶም 30 ሃዲሞም፣ እቶም 10 ክሳብ ሕዚ ሃለዋቶም ኣይተረኸበን። እቶም 15 ከዓ ብግፍዒ ተረሺኖም እናተባህለ እዩ ዝርከብ። እዚ ነገር እዚ ብዙሕ ግዜ ክደጋገም ንሰምዖ ኢና። ብዙሓት ደቂ ትግራይ ከዓ ኣብ ምዕራብ ትግራይ በቶም ኣብኡ ዘለዉ ጸላእቲ ብዙሕ ግዜ ክርሸኑን ተቐቲሎም ናብ ባሕሪ ተከዘ ተደብርዮም፣ ናብ ቃላይ ተከዘ፣ ናብቲ ሩባ ተከዘ ተደብርዮም ኣብ ሱዳን ብዙሕ ግዜ ሬስኦም ክርከብ እውን ብዙሕ ሚድያታት እናጸብጸበኦ ዝርከብ ነገር እዩ። እንተኾነ ግን እዚ ነገር እዚ ብዙሕ ሰብ ተናጊሩሉ፣ ብዙሓት ንሕና እውን ተናጊርናሉ፣ ዝሰምዐና ዝሰኣና። ንሕና ግን ኣብ ሰዓት እዚ እንታይ ክንብል ንኽእል? ኣቱም ሰባት፣ ሎምስ ንብሎ ነገር እውን ጨኒቐና። መንግስቲ ተሃሊእና ይስማዓና፣ መንግስቲ ተዘይሃልዩ ኸ እንታይ ኢና እሞ ክንብል ንኽእል? ካብዚ ብላዕሊስ እንታይ እዩ ክፍጠር ዝኽእል? ካብ ሰብካ፣ ካብ ህዝብኻ ምስኣን፣ ካብ ህዝብኻ ምቕታል፣ ካብ ህዝብኻ ምርሻን፣ ካብ ህዝብኻ ቀቲልካ ናብ ሩባ ምድርባይ፣ ካብዚ ዝዓቢ ግፍዒ ክህሉ ኣይኽእልን ኣብዚ ዓለም እዚ። ምኽንያቱ እታ ዝዓበየት ህይወት ስለ ዝኾነት ማለት እዩ። እንተኾነ ግን እቲ ኣባና ዘሎ መንግስቲ ምንም ዓይነት ናይ ህዝቡ ድምፂ ክሰምዕ ኣይከኣልን ክሳብ ሕዚ ዘሎ። ንሱ እዩ እቲ ሽግር እውን ኮይንና ዘሎ እሞ ሕዚ እውን ደጋጊምና ንፀውዕ ኣለና። መንግስቲ ተሃሊእና ይስማዓና፣ ይስማዓዮም። እቶም ኣብ ኬንዳ ተደብርዮም ዘለዉ፣ ኣብ ሓሳረ መከራ ዘለዉ ህዝብና እውን ናብቲ ህዝቢ ቦትኦም ይመለሱ፣ ናብ መረበቶም ይመለሱ ክንብል ንደሊ እግረ መንገድና ማለት እዩ። እሞ እምበኣር ኣነ ሎማዓንቲ ዝነበረ ምድላው ኣብዚ ዛዚመ ኣለኹ። ክቡራት ተኸታተልተይ፣ እዚ ምድላው ዝተመቸኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።